Hej och välkomna till svenska språket på tigrinja. I den här videon ska jag prata om substantiv i singular och pluralform. ሰላም፣ ኣብዛ ቪድዮ እዚኣ ብዛዕባ ስም ወይ ኣስማት ኣብ ቋንቋ ሽወደን ብትግርኛ ብንጽልን ብድርብን ክዛረብ እየ። ንጽል ነይሮም ክነባዝሖም እንተ ደኣ ኮይንና ወይ ድርብ ክንገብሮም እንተ ደኣ ኮይንና ኣበየናይ ሕጊ ይጥርነፉ ወይ እንታይ ዓይነት ሕጊ ክንጥቀም ኣለና ክንርኢ ኢና ማለት እዩ። ብዛዕባ ሱብስታንቲቭ ወይ ኣስማት ኣብታ ቀዳመይቲ ቪድዮ ኣስፊሐ ገሊጸዮ ኣለኹ። ሱብስታንቲቭ እንታይ ከም ዝመስሉ ብኸመይ ክንለልዮም ንኽእል ማለት እዩ። ሕጂ ሱብስታንቲቭ del 1 del 2 እንዳበልኩ ካብቲ መሰረት ናብቲ ዝለዓለ ክኸይድ ምእንታን ነዚ ናይ ስም ከረድኣኩም በታ ቀዳመይቲ ቪድዮ እንተ ደኣ ጀሚርኩም ጽቡቕ ክርድኣና እዩ ማለት እዩ። Och nu ska jag prata om substantiv i plural. Alltså, när man pratar om substantiv i plural, man pratar om många eller flera. እዚ ኸኣ እንታይ እዩ? ሕጂ ብዛዕባ ኣስማት ብድርብ ኣብ ቋንቋ ሽወደን ክገልጽ እየ። ብዛዕባ ድርብ ናይ ኣስማት ክዛረብ ከለና ኣብ ቋንቋ ሽወደን ሞንጋ ወይ ፍሌራ ንብል ከም ዘለና ወይ ድማ እዚ ሞንጋ ማለት ንኽልቲኡ ንብዝሒ ዘመልክት፣ ሞንጋ ግን ንክቁጸር ዝኽእል፣ ፍሌራ ከኣኒ ንክቁጸር ዘይክእል ማለት እዩ። ስለዚ ድርብ ኣስማት ካብ ክልተ ስም ንላዕሊ ወይ ካብ ክልተ ነገር ንላዕሊ እዩ ዘመልክት ማለት እዩ። Det finns fem grupper። እዚ ኸኣ እንታይ እዩ? ካብ ንጽል ናብ ድርብ ክንገብሮም ከለና ወይ ክነባዝሖም ከለና ኣብ ሓሙሽተ ጉጅለታት ተመቐሉ እዮም ወይ ድማ እቶም ኣብ ድርብ ዝኾኑ ኣስማት ኣብ ሓሙሽተ ጉጅለ ዝተሓቆፉ እዮም ማለት እዩ። ንምዝኽኻር ዝኣክል ሱብስታንቲቭ እንታይ ኢልና ነርና? ወይ en እዮም ዝወስዱ ወይ ከዓ ett እዮም ዝወስዱ ማለት እዩ። ሕጂ እንታይ ኢና ክንገብር ዘለና? ብዛዕባ ኣስማት ክነጽንዕ እንተ ደኣ ኮይና መጀመርታ en ord ድዩ ወይ en ዝወስድ ስም ድዩ ወይ ድማ ett ዝወስድ ስም ክንፈልጦ ክንክእል ኣለና። ካብኡ ተበጊስና ኢና ድማ ኣብ ድርብ እንታይ ክኸውን ከም ዘለዎ ክንፈልጥ ወይ ክንውስን ንኽእል ማለት እዩ። ስለዚ እቲ ቀንዲ ኣገዳሲ en ord ድዩ ወይ ett ord ምፍላጥ እዩ እቲ መጀመርታ ማለት እዩ። ሕጂ ካብዞም ሓሙሽተ ጉጅለታት ወይ ድማ ግሩፐር ዝበልናዮም ክነባዝሕ እንከለና ንጥቀመሎም ወይ ንኸፍሎም፣ እቶም ሰለስተ ጉጅለ ኣብ en ord ወይ ድማ ኣብ en ዝወስዱ ኣስማት ኣለዉ። እዚኦም ከዓ ግሩፕ 1 ጉጅለ 1፣ ግሩፕ 2 ጉጅለ 2፣ ግሩፕ 3 ድማ ጉጅለ 3። እዚኦም ግሩፕ 1 ኣብ ድርብ ክነባዝሖም ከለና ኣብ መወዳእታ ናይቲ ስም እንታይ ንውስኸሎም? ur ንውስኸሎም። እዚኦም ግሩፕ 2 ድማ or ንውስኸሎም። እዞም ግሩፕ 3 ድማ ኣብቲ ድርብ ክኾኑ ከለዉ er ንውስኸሎም ማለት እዩ። እቶም ዝተረፉ ክልተ ጉጅለ ድማ ግሩፕ 4 och ግሩፕ 5፣ ጉጅለ 4ን ጉጅለ 5ን ኣብዞም ett ዝወስዱ ኣስማት ዝተጠርነፉ እዮም ማለት እዩ። ሕጂ ካብዞም ሓሙሽተ እዚኦም ሰለስተ ኣብ en ord ኣለዉ፣ እቶም ክልተ ዝተረፉ ኸ ኣብዚ ኣለዉ። እዚኦም ከኣኒ ኣብዞም ett ዝወስዱ እቶም ሓደ ጉጅለ ኣብ መወዳእታ ክነባዝሖም ወይ ድርብ ክንገብሮም ከለና en ነእትወሎም። እቶም ናይ መወዳእታ ሓምሻይ ጉጅለ ድማ ዝኾነ ነገር ኣይነእትወሎም ኢና፣ ኣይንውስኸሎም ኢና፣ ከም ዘለዎ እዩ ዝኸውን ማለት እዩ። ስለዚ ብምንታይ ምስ ዝውድእ እዩ ur ዝወስድ? ብምንታይ ምስ ዝውድእ እዩ or ዝወስድ? ብምንታይ ምስ ዝውድእ እዩ er ዝወስድ? ብምንታይ ምስ ዝውድእ እዩ ኸ en ዝወስድ? ወይ ድማ ዝኾነ ዘይንውስኸሉ ኣብቲ ዝመጽእ ቪድዮታት ኣስፊሐ ገሊጸ ኣለኹ ምእንታን ብሰፊሑ ክርድኣና፣ ብደቂቑ ምእንታን ክርድኣና ማለት እዩ። ኣብቲ ዝመጽእ ዘሎ ቪድዮታት ብቐጻሊ ክንሪኦ ኢና። Vi fortsätter med en ord። ብዛዕባ እዞም en ዝወስዱ ኣስማት ክንቅጽል ኢና። እዞም ጉጅለ 1 ብኦ ዝውድኡ እንተ ደኣ ኮይኖም፣ በዚ ቮካል ኦ ዝውድኡ እንተ ደኣ ኮይኖም እንታይ ይወስዱ? ኣብ ድርብ ማለት እዩ። ኣብቲ መወዳእታ እንታይ ንውስኸሎም? ur ንውስኸሎም ማለት እዩ። ኣብነት እንተ ደኣ ርኢና ድማ en penna፣ ሓንቲ ፒሮ፣ ብምንታይ ትውዳእ ኣላ? ብኦ። ስለዚ ኣብ ድርብ እንታይ ትኸውን? Tre pennor ትኸውን ማለት እዩ። ኣብዚ tre ተፈላለየ ቁጽሪ ክነእትወሉ ንኽእል ኢና፣ ድርብ ዝገልጽ። En lampa፣ ሓንቲ መብራህቲ ወይ ሓንቲ ልቺ። Två lampor፣ እዚ ኸኣ እንታይ ይኸውን ኣሎ? ur ወስድ ኣሎ። En tavla፣ እዚ ኸኣ ሓደ ከምዚ ጻዕዳ ቦርድ መጽሓፊ ማለት እዩ። Flera tavlor፣ እዚ ኸኣ ብዙሕ ከምኡ መጽሓፊ ሰሌዳታት ዓይነት ማለት እዩ፣ ጻዕዳ። En lista፣ ሓደ ዝርዝር ማለት እዩ። እዚ ናይ ዝኾነ ዝርዝር ክኸውን ይኽእል እዩ። Många listor፣ እዚ ከዓ መወዳእታ UR ንውስኸሉ ይባዛሕ ማለት እዩ። En ord som inte slutar på A፣ እዚኦም ከዓኒ en ዝወስዱ ኮይኖም፣ እዞም ጉጅለ ክልተ ማለት እዩ። ክነባዝሖም ኣብ ድርብ እንታይ ንውስኸሎም? OR ንውስኸሎም ማለት እዩ። ኣብነት እንተ ደኣ ርኢና en hund፣ flera hundar ይኸውን ማለት እዩ። ብዙሓት ኣኽላባት። En bil፣ ሓንቲ ማኪና። Många bilar፣ ብዙሓት መኻይን፣ OR ወስድ ኣሎ። En säng፣ ሓደ ዓራት። Många sängar፣ ብዙሕ ዓራውቲ። En pojke፣ ሓደ ወዲ፣ ብዙሓት ኣወዳት ማለት እዩ። ኣብዚ ሕጂ ፕሉራል ዝኾነ ክነእትወሉ ንኽእል ኢና። Två, tre, fyra eller flera ክኸውን ይኽእል እዩ ማለት እዩ። ሕጂ ኣብዚ ክነስተውዕሎ ዘለና እዚኦም ግሩፕ två ብምንታይ ይውድኡ ኣለዉ? ብኦ ይውድኡ ኣለውን። ብD፣ L፣ G፣ E ተፈላለዩ ይውድኡ ኣለዉ። ስለዚ OR ይወስዱ ማለት እዩ። Och grupp tre är de här en ord som inte slutar på A። እዚኦም ከዓኒ ብኦ ዘይውድኡ፣ eller man kan säga de är internationella ord። እዚኦም ከዓ internationella ord ማለት ዓለም ለኻውያን ቋንቋታት ማለት እዩ። ካብ እንግሊሽ ድዩ፣ ካብ ናይ ጀርመን ድዩ፣ ካብ ተፈላለየ ቋንቋታት ዝተለቅሖ ቋንቋ ሽወደን ማለት እዩ። Och de här tar ER i plural። እዚኦም ከዓኒ ኣብ ድርብ ክኾኑ ከለዉ እንታይ ይወስዱ? ER ይወስዱ ማለት እዩ። Till exempel en telefon፣ ሓንቲ ቴሌፎን። Många telefoner፣ እዚ ከዓ ብዙሕ ቴሌፎናት ክኸውን ይኽእል። ER ወስድ ኣሎ፣ ዓለም ለኻዊ ቋንቋ እዩ። En tomat፣ ሓንቲ ኮሚደረ። Flera tomater፣ እዚ ከዓ ብዙሕ ኮሚደረታት ማለት እዩ። En banan፣ እዚ ከዓ ሓንቲ ባናና። Flera bananer ከዓ ክኸውን ማለት እዩ። ER ወስድ ኣሎ። En gardin፣ እዚ ከዓ ሓደ መጋረጃ። Flera gardiner፣ ዝተፈላለየ መጋረጃ ማለት እዩ። ሕጂ እዚ እንታይ እዩ? ኣብ ዝመፅእ ዘሎ ቪድዮታት እንዳኸፋፈልና ክንሪኦ ኢና። ግን እንታይ ክንሪኦ ኣለና? እዞም ብኦ ዝውድኡ ጉጅለ ሓደ ቅልል ዝበሉ እዮም። ኣብ መወዳእታ ነዚ ኦ ኣጥፊና UR ነእትወሎም ኣብ መወዳእታ ማለት እዩ። እዚኦም ከዓኒ ብተፈላለየ ይውድኡ ኣለዉ፣ ግን ኦ ዘይኮነ OR ይወስዱ እዞም ግሩፕ två። እዞም ግሩፕ tre ከዓኒ ዓለም ለኻውያን ቋንቋታት ወይ ተለቅሖ ማለት እዮም፣ ER ይወስዱ ማለት እዩ። ኣብነታት እንዳገበርና ክንሪኦ ኢና። እዚ ኣብዚ ጉጅለ ሓደ ኣዕሚቕና እንተ ደኣ ርኢናዮም፣ grupp ett, en ord som slutar på vokalen A i singular får UR i slutet i plural። እዚ ከዓ እንታይ ማለት እዩ? እዞም en ዝወስዱ ኣስማት ናይ ጉጅለ ሓደ ዝበልናዮም ብምንታይ እንተ ደኣ ዝውድኡ ኮይኖም ብኦ እዮም ዝውድኡ። በዚ ቮካል ማለት ኣናበብቲ፣ ካብዞም ትሽዓተ ኣናበብቲ ሓደ ዝኾነ እዚ ኦ ኣብ ንፅል በዚ ዝውድኡ እንተ ደኣ ኮይኖም፣ ኣብ ድርብ ክኸውን ከሎ እንታይ ንልቅበሎም? UR ንልቅበሎም ማለት እዩ። እዚኣ ሰንጠረዥ ንኽርድኣና ብስእሊ መልክዕ ኣሰንየ ኣዳልየ ኣለኹ። እዚ ሲንጉላር ብንፅል እንታይ ይመስሉ ነይሮም? ፕሉራል እንድሕር ክንገብሮም ኮይና እንታይ ነጉድለሎም? ኦ ትጎድል፣ UR ንውስኸሎም። ኣብ ፕሉራል ከዓ መወዳእታ መልክዖም ይሕዙ ማለት እዩ። Till exempel en klocka፣ ሓንቲ ሰዓት፣ እንታይ ነጉድለላ? እዛ ኦ ትጎድል፣ UR ንውስኸላ። ኣብ መወዳእታ እንታይ ትኸውን? Flera klockor ትኸውን፣ ብዙሓት ሰዓታት ማለት እዩ። En jacka፣ ሓንቲ ጃኬት፣ እዚኣ እውን ከምኡ ኦ ነጥፋ፣ UR ንውስኸላ፣ många jackor ንብል ማለት እዩ። ብዙሕ ጃኬታት ማለት እዩ። En flicka፣ ሓንቲ ጓል፣ እዚ እውን ተመሳሳሊ ኦ ነጥፎ፣ UR ንውስኸሉ እንታይ ይኸውን? Tre flickor ይኸውን ማለት እዩ። En penna፣ ሓንቲ ፒሮ፣ እንታይ ንገብር? እዚኣ እዛ ኦ ነጥፍኣ፣ UR ንውስኸላ እንታይ ይኸውን? ኣብ መወዳእታ fem pennor ይኸውን ማለት እዩ። ሕጂ እዚ ናይ ግሩፕ ett ኣብዚ ወዲእና ኣለና ማለት እዩ። ናይቲ ዝመፅእ ዘሎ ጉጅለታት ከዓኒ ኣብቲ ዝስዕብ ካልኣይ ክፋል፣ ሳልሳይ ክፋል እንዳበልኩ ዘቕርቦ ቪድዮታት ኣስፊሕና ክንሪኦ ኢና ማለት እዩ። ሕጂ እዚ ትምህርቲ እዚ ሓጋዚ ኮይኑ እንተ ደኣ ረኺብኩምዎ፣ ካልኦት ኣሕዋት ምእንታን ክጥቀሙሉ ሼር እንተበልኩምዎ ፅቡቕ እዩ። ከምኡ እውን ንስዒቡ ዝወፅእ ቪድዮ ምእንታን ክበፅሓኩም ሓሓድሽ ሳብስክራይብ እንተ ደኣ ጌርኩምዎ ደስ ይብለኒ። ካልእ ናይታ ቀዳመይቲ ሱብስታንቲቭ ትብል ከዓኒ ሌንክ ኣብ ታሕቲ ክገድፈልኩም እየ። ንዓኣ ከይድና እንተሪእናያ ካብ ፅቡቅ እዩ። ኣብ ኮመንት እውን ዝኾነ ክልወጥ ኣለዎ ወይ ከምዚ ክትገብር ኣለካ ወይ ከምዚ ዓይነት ኢልኩም ሃናፂ ነገራት እንተ ፅሒፍኩምለይ ደስ ይብለኒ ማለት እዩ። ስለዚ ኣብ ዝስዕብ ቪድዮ ብሰላም የራኽበና። ሰሰና እዩ።